አበ ትግራይ ብክናት ዝዓነዋን ሓደሽትና ቁጣታት መስተማይ ብማሕበራዊ ረድኤት ትግራይን ካልኦት መንግስታውን ዘይመንግስታውን ትካላት ህንፀት ይካየድ ዋላ እኳ እንተሃለዎም ብገለ ውልቀ ሰባት ጉሕለት ይፍፀመለን ከም ዘሎ ኣብ ማሕበራዊ ረድኤት ትግራይ ምክትል ዳይረክተር መስተማይ ኣይተረዳኢ ከበደ የረዱ ሕማቅ ባህል ተለሚድሎ ኣብ ና ማይ መስተና ቁጣታት ዘፅሕሊ ዕንወት ስርቆት ናይ መወዝወዚ ብጣዕሚ ሰፊሕ እዩ ዳርጋ ሙሉእ ትግራይ ኣብ ኩለን ወረዳታት ተስፋሕፊሕ ይርከብ ብቆላ ተንቤን ጣንቋ ምላሽ ዝጀመረ እዩ ነይሩ ከዚ ኣብዛ ዘለና እያ እንዳባፅሕማ ወረዳ ልውዓል ኣብ 63 ካብ ናይ መስተማይ ትካላት ተሰሪቐን እየን እቲ መወዝወዚአን ማለት እዩ እዚ ተግባር ፅሩይ መስተማይ ንክርከብ ዝግበር ፃዕሪ ዓንቃፊ ምዃኑ ዝገለፁ ኣይተረዳኢ ሕብረተሰብን ዝምልከቶም ኣካላትን ኣብ ሓለዋን ክንክንን እዘን ትካላት ብትኩረት ክሰርሑ ይግባእ ይብሉ እቱ ናማይ ስራሕቲ ቀንዲ ተጠቃሚ እቲ ሕብረተሰብ በዕሉ እዩ ቶፍቲ መሬት ዘሎ ሕብረተሰብ እዩ ስለዚ ምስ ናይ ፀጥታ መሓውሩ ብምዃን እቲ ሕብረተሰብ በዕሉ ሓለዋ ክገብር ኢሉ ግብኦ ማለት እዩ ብዙይ ጥራይ እውን ክብቅዕ ይኽእል እዩ ከምቲ ዝገለፅክዎ ብክልል ደረጃ እውን ሓደ ምስ ናይ ቢሮ ማይን ኤነርጂን ብምትሕባር ሓደ ግብሪ ሃይል ክጣሽ ኣለዎ ኣብ ዝተፈላለዩ ከባብታት ትግራይ ዘዘራረብናዮም ተጠቀምቲ እዘን ዝህነፃ ዘለዋ ትካላት መስተማይን ኣመራርሓን ብወገኖም እቲ ዝረአ ዘሎ ጉሕለት ናውቲ ማይ ንምክልኻል ዝተፀገና ኮነ ሓደሽቲ ዝህነፃ ናቁጣታት ማይ ክንክን ሓለዋን ንምክያድ ድልዋት ከም ዝኾኑ ይዛረቡ ኣብ ሰዓት እዚ ዘይቁኑዕ ሰባት እውን ነቲ ማያት ስርቂ ገለመለ እውን ስለ ዘሎ ያው እቲ ህዝቢ ተረኪቡ ካብ ሓፀራ ጀሚሩ ክሳብ ሓለዋ እውን ክንክን ክገብረላ ዝኽእል ምዃኑ ኢና ብሓሳብ እውን ተራዳዲእና ዘለና ማለት እዩ ማለት ይፅግንና ኣለዉ ፀገና እውን መፂኦምና ኣለዉ እዚ እውን ከዓ ብዝበለፀ ሕብረተሰብ ታማይስ ተተሰሪሓ ናተ እያ ጠቐመኒ እያ ንባዕለ እያ ኢሉ ንእሽተን ኣብቲ ከንታ ናይ ገዝኡ ስራሕ ናተይነት ተሰሚዕዎ ክሰርሕ ከም ዘለዎ ካሓፅር መፀገኒአን ከውፀለን ዘድልየን ነገር ናይተን ማይ ዘለዋ ከራተርያ ኩለን ከማልአለን ከም ዘለዎ እየ ሕብረተሰብ ዝገልፅ ማለት እዩ ናብኡ ምንቐሪብና ኣለና ህዚ መሕፀሪ እያ ማዕፆ ዳሊና ኣላ ኢና ኩሉ ነገራ ክንክና ዋርድያ እውን ኣሎ ናይቲ ቤት ትምህርቲ ዋርድያ ስለ ዘሎ ብደንብ ስለ ዝሕልዋ ያው ክንክና ካብ መጠን ዓቕቢ ክንከና ኸና ኢና ብደንብ ህዝቢ ተጠቃሚ ፅሩይ ዝስተማይ ንምግባር ኣብ ዝግበር ስራሕቲ ንዝረአ ጉሕለት ትካላት ማይ ኣብ ምክልኻል ዝተዋደደ ፃዕሪ ከም ዝፀልብ ተገሊፁ